عقيد حوي بمزمور عقلوت طعمي نفثو مزامور عليك بزح زغير ما تصحف عليك مزمور عكايدنا حزبنا حج بس غزي زلو مزامور عكايدو نزم دصحفو دلو مزامور نتوم مزمور سيدي دوصو دلو كتبلو تدليو ነገር ህሉ ዶ አብል በኻሲ አህዋተይ ዝን ተድፈልጥዎ ትብሎ አህዋተይ ከምዝን ተዝገብሩ ትብለና ነገር አሎ ዶ ملي بزز بحال النمر قدم مزمور سي حسابات اندي سلازي رزين حسابات زلو مزمور حسابات تحستو حسابات قبلك خلخو انت دا مسغانا خوينو انت دا مسكرنت خوينو انت لمانو خوينو مالتي ايت حسابات سلازي ايتي حسابات قدم رزين كونالو نتي رزين حسابات كا برزين قانقو هنغلطو لنا مخنياتو مزمور قانقو هاي قانقو لو سلازي دزمر حواتنا حساباتو رزين تخبلو زدلي يقدم رزين حسابات بسنو ملكو تمرميروسي كل شيء نباري خو الناس ذكر زنبر انا تقليو مزمراتنا انت خون مسلك بحد زمن ويا بحد ورح مو قابلوا ناس طفي يقول تحسوا رزين يكونن قصالي كون ان شاء سلازي حسابات ورزين سنملكو تاو تحسوا برزين قانقوخا بصبوق تغرينيا زتغلصي بزنها انا قانقوخ نزارب بصبوق تغرينيا ولا زازلو طعم تغرينيا زتغلصي كسرح كل خاتي قطمو خا صبو غير بيت زهرم حانتي فيدل زودا يكون كندول الله كن بيت زهرم انت صبو تي اغباب ناي اسرارحا قطمي انت زلو امودا تا نعو زغبا زيما زوسده انت زخوني الحسن هناك قني دبلالو زيما زبلالو سلاز منفساو قني زلو انت زخون إذن تخوينو حجي إذن زبالكون بحنساب جينا تسنت بابا وقلنا يتمزمور نيني جيراكا مزمور كابدرفي استفليو نعلمين بيت كريستيانين أي قرار بنني نخبر أملاح زعي نمهنات قدوسان زعي ورينتهم سمعوسي خابت زلو كنتات منزعو أو تصيو نهاب أملاح زملسيو مخونا نيرو قبل بحصير قال اتي مزمور كم زتزخون صبوق يخوني لحسب أربعة نقر تنكيف كان أربعة تنكيف كان جن قرب وشتي تنقط دسم بلني حدا تحسوا كعبي اتي تقولوا دلو تحسوا نحر كعب خوين كم يجي رخع بيعراي من حق زني أنا مزمور كتصحف دلهم كتصحف قال لها تحسوا كعبس انتي تقبر نصها فلتت ناي مصحف قدسي يعبيو نمصحف قدسي زلني فلتت يعبيو بزعبا اذا مصحف قدس زلني سرع فلتت وي theology نولو systematic knowledge of the bible كا سرع قبرو اذا ان نتي تحستو ناي مزموري ابتحستو تحساباتو رزين خون يحجزانين سلازي حاده مزمور زدرس سبسي رزين حسابات زلو مزمور منتي خدرس انتاي غبرتي لكاني مصحف قدسو كل شيء زصنع يكون بزعبا از مصحف قدس سرع فلطتي هالو كل شيء مس منفس قدس اتقاني مس እግዚአብሔር ተላጊቡ ዝነብር ህይወት ይሃሉ ሽዑ እዝሰብዚ ደምዓሉ ረዚኒ ካብት ረዚን መንነት ዝወፃ ረዚን حساب زلو مزمور كأخمنجي أبو من البعض كم زي انتاي مبالكم وصحكم مثلا ندما هجين مثالي تا تزمرا مزمور سي استيت الوكا بزعبات استيل كون بعلو سي حجي بزعبا قلخ سبخ انت دايله وي كمهري لندحر حاسبه زدالو مدلالوش مثالي معباي الى ندحر استحيزه معباي بزو الحساب كتصحفيه مالتي حجي كتكم نعويل كاونسي كابت سرع تصنعو مصحف قدوس ترايدي كونس منالبات نعايله نزام عبايك انتايني اب قرنسب بسول ነገር ከቅርቢለ ከም ደጽንዑስ ኣብ መዝሙሬውን ከምኡ ክገብር ድማ ድደግፍ ይመስለን ደድሊ حقي دانيال حوي امونغو مسباخن مزمارن زلو فلليكو
እቲ ምዝማርሲ ስነ ጥበብ ዝተሓወሰ ስብከት ኢና ንብሎ ስለዚህ ብዛዕባ ምዕባይ ክትሰብኽ እንተ ደኣ ተን ናይ ምዕባይ ደረጃታት ጽሒፍካይና ኣለኻ ኾንካ ንዕአን ስነ ጥበብ ሓዊስካ ግጥሚ ጌርካ ዜማ እቲኻ መዝሙር ምግባርን እኮ እዚ እኮ እቲ ሓሳብ ንብሎ ዘለና ሕጅብ ተኻልኢት ኸይደ ድሓር ምእንቲ ክንጠቕልሎ እንዳሓር ተኻልኢት ድበልካ ድማ ትግርኛና ረዚን ክኸውን ሕጂ ትግርኛ ረዚን ክኸውን ከመይ እንታይ ክገብር ትመኽረኒ ይትረፍ ንሕና መንፈሳውያን ሲ እቶም ዘይ መንፈሳውያን ሰባት እኳ ቋንቋ ንኸጽንዑ ነዚ መጽሓፍ ቅዱስ እዮም ዝውከስዎ ሕጂ መጽሓፍ ቅዱስናስ መንፈሳዊ ትምህርትን መንፈሳዊ ሓሳባትን ንረኽበሉ መዝገብ ጥራይ ደይኮነሲ ቋንቋና እንዕርየሉ መዝገብ ድማ ስለዚህ መጽሓፍ ቅዱስና ቋንቋ ክንመሃረሉ ንኽእል ኢና ብጀካቲ መንፈሳዊ ትሕዝቱ እቲ ካልእ ግን እቲ ዝዓበየ ኣብ ዓድና ዘሎ ፀገም ምዕባለ ተቆፂሩሲ ነቲ ቋንቋ ጓና ክትዛረበሉ ትግርኛ ዘይብሉ ዓረብን ጥልያንን እተሓወሶ ዘረባ ጌርካ ተዛሪብካስ ምዕቡል ትበሃል እዚ ክንርሕቆ ዝግባእና ንቋንቋና ከነጥፍእ ዝገብረና እምበር ቋንቋ ከነማዕብል ዝገብረና ኣይኮነን ካልእ ካብ ትዕቢትካ ንርሓቅ እንታይ መስለካ ህዝቢ ኸበሳሲ ብዙሕ ዝረሓቅ ህዝቢ ይኮነን ሓደ ዓይነት ህዝቢ ግን ካብ ቦታ ናብ ቦታ እቶም ንጥቀመሎም ቃላት ይፈላለዩ ሕጂ ከምቲ እቲ ኣብ ሓደ ከባቢ ዘሎ ሰብ ዝጥቀመሉ እንተ ዘይኮነ ትኻልእ ሰብሲ ትግርኛ ይዛረብ የለን ወይ ከዓ ሕማቕ ትግርኛ ይዛረብ ዘሎ ኢልካ ምዝራቡ ሕማቕ ሕጂ ኣነ ንዕቐት የብለይን ካብ ጫፍ ካብ ስመጃና ዘሎ ትግርኛ ክሳዕ ናይ ትግርኛ ናይ ትግሪ ኣባሃላ ዘሎ ትግርኛ ናይ መታሕት ክትጥቀም ፀገም የብለይን ይመሃረሉ ስለዚ ነቲ ሃብታም ትግርኛ ዘሎ ከባቢ ወሲድካ ከተጽንዖሲ ክንደይ ጽቡቕ መስለካ ስለዚ ብጀካ እዚ ኣብቲ መጽሓፍ ቅዱስና ይዝብ እቲ ሜጀር ክብሎ እቲ ኣውራ ትግርኛ ንመሃረሉ መጽሓፍ ቅዱስ እዩ እዞም ናይ ፖለቲካ ሰባት ነቲ ሓሳባቶም መግለጽ ክረኽብሉሲ ናብ መጽሓፍ ቅዱስ እዮም ዝመፁ ዘለዉ ስለዚ ቋንቋና ከነመሓሽ መጽሓፍ ቅዱስና ንፍለጡ ኒ ይ ካ ድውድ ኣይኮንካ እንትብል ዘለኻ ከቢድ ትግርኛ ግጥሚ ክገብሩኸ እንታይ ዓይነት ኣሰራርሓ ምተጠቀምኩ ገለት ካብ ትጥቀመሉ ነገር ምናልባት ዳንኤል ሓወይ ኩሉ ሻዕ ይብል እዚኣ ክደግማ ሕጂ ሰብ እቲ ዝዓበየ ሽግሩ ንምሕሳብ ይህከ ስለ ዘሎ ተሃኪዩ በቃ ቀሊል መንገዲ ይመርፅ ከም ዝበልካዮ ገበርካለይ በቃ ይዝውድ ክትዝምር ቀሊል ግን ኮፍ ኢልካ እንተ ሓደ ሓሲብካ በዓሉ እትቃል ከም በዓሉ እትቃልስ በዓሉ ይዝውድ ከምዚ ገበርካለይ ገበርካሉ ምስኮነ ሉ ይዝቅይር ነው ከምኡ ደይ ኮነሉ በዓሉሲ ይድውድ ኣሎ ከምኡ ጌርካ ክትገብሩ ከለካ ዝያዳ ሓሳባት ረዚን ይኸውን ስለዚ እንታይ ማለት እዩ መዝሙር ክሰርሕ ከለካ ግዜ ክትወስድ ኣለካ ክትሓስብ ኣለካ ኣማራፂ ቃላት ከተምጽእ ክትሓስብ ኣለካ ተዳ ግዜ ወሲድካ ድማ ዝገርመካ ናይ ምስትንታን ግዜ ኢና ንብሎ ናይ ምስትንታን ግዜ ክትወስድ ከለካ ድማ መንፈስ ቅዱስ ግዜ ዕድል ይረክብ ንዓኻ ሓድሽ ቃል ዓዲሉ ዝበለጸ ስራሕ ክትሰርሕ ይገብረካ ስለዚ ካብ እቶም ቀለልቲ ልሙዳት ፊደላት ዝውድኡስ ናብቶም ረዚን ቃላት ዝውድኡ ግጥምታት ክንሰግርሲ እንታይ ንግበር ግዜ ንውሰድ ክንሓስብ ግዜ ንውሰድ እግዚአብሔር ካኸበና تخنبلو نخيل حساب انت لا فليت ناس نتخنبلو نخيل حساب بزبلت ايه ቋንቋ بزبلت ግጥሚ بزبلت መግለጽ እንገልጸው እንዴ ዝገርም ከመ ትግርኛ አማራጺ ዘሎ ቃል ቋንቋ ይራኹ እንደለሁ ምናልባት ብዙሕ ስለዚ ይፈልጥ ከሆነ ይኸለ እንግሊዝኛ ብዙሕ አማራጺ ክልዎ ይኸለ ጽርኢ ብዙሕ ገላጽ ይብሎ ካብ ምስ ዕብራይስጥ አመናጺሮም ግን مستعب كوابينا زلوا عنقا خنوا ولا دروخ لنا تقرينا زبالة زي أماراتي زلوا عنقا قلاتي كمان ديسكريبتيف ينانو بزعبا زي ما خير كم يجيروك سب نتدنا زي مؤخت عمو يخير انتاي الرأي اللي بزق زي حجي انت دا زي ما نتي حسابات زقل زي كوينو كم قرن كبرن ببينهم زبلو ولدنا يسخون نحادي بنسحانا بأملاح كمل سكات دليو أجابة بالزمامرة بقلطف حرمت غير كاسي ختزيمو يتخيلني خا
نبعلو قن تعلم زيما نبعلو عابو كانوا سنديو كن انتهي تبل قال الله مثل كاب كل التهوتا قولوسي سالساي معرف قد 10 6 ابي فيسون 5 معرفون 10 8 10 9 يا مسلني منفساوي قني تبل الله حجي منفساوي قني مالت ازي عينت ازي يخنبلو عين خيل نخون كن اتقنيسي نغزيابير املاح كتحسب زغبركا بزعبا زمدناخا مستقدس املاح كتحسب زغبركا مس املاح كتقاني كتلاغب زغبركا كندي نسمعيتكا زمغبسي نمنفسكا مس غزيابير كقاني زغبر زيماتات كهلو يقباي مزموراتنا انا كل شعخهم يبل ابت بيت كريستيان صنحنا ياريداو زيمان غويلان ببيني ابتي وانجيلاو خرسنا خا بسبن نوت زهرم قال زيما زلو ازمامراي صنحنا سلازي ولا اتي ناي عدنا ناي غويلا هرمت يمزبلون بر ناي ساسعي ترمت انتلنا ولا حطيات هيخون ግን ንጌጋ መንገድ ተጠቅመው ሙሉ ጸንሕ ምን خالد ጥቅሙ ውዒሉ ጸንሕ እቲ መንፈሳዊ ለና ተቀበልና ይኻ እቲ خالي ጸንሕ ስለስ ንሰብሲ በመንፈስ ከውን ዝቃንዮ አገባብ አዘያይማ ክህሎ ግጥምና ጽቡቕ ብሙሉ ጽቡቕ ጌርና ሰሪሕና ምስኡ በዘይ ገጥም ዜማን ተዳቃኒናዮ ስማዕትና ኸይትንክፎም ይኽእል ይኸውን ከምቲ አመልቀስ ካል ዜማ አብ ሓጎስካ ካል ዜማ ዘለና ልክዕኩም ኻዩ አብ ምስጋና ክንከውን ከለና ንወስዶም ህርመትን ዜማን ካልዮም እቶም አብ ንስሓን ምስክርነትን ክንከውን ከለና ንወስዶም ንዕኦም ዝገጥሙ ኾኑስ ክንደይ ጽቡቕ ሕጂቲ አንተ ወይትን ክፍካያ ዝነበርካ ዝተፋላለየ ዓይነት መዝሙር አለ ሓንቲ ኸጠቅሰሙ ተንካሎት ምን ተባዕለኻ ክትዛረበን ናይ ምስጋና ትሕስቶ ዘሎ መዝሙር አለ ከም እንታይ ዓይነት ነገራት ዓይነት መዝሙር አሎ በዚ ግዜ ዘለኸ ተዓይነቱ ናበይ ድኸይድ ደሎ ይመስለካ ኦኬ በታድ ሓሪት እንተዳ ጀሚረ በዛድ ሓሪት ተቶ ሎሚ ናይ ሎሚ መዝሙራትና መብዛሕቱ እምልኸካ እባርኸካ እውድሰካ ዝብሉ ወይካ ሰጊሬ ጥሒሴ ተዓዊቴ ዝብሉ እዮም ንሰብሲ ምስ አምላኽ ብንስሓ ዓረቕ እንተደልዩሲ ንዑ ዝኸውን መዝሙርሲ ናይ ቀደም አምፂና ተዘይኮይኑስ ካብዚ ሕጂ ንሰምዖ ዘለናሲ ክንረኽበሉ ይንኽእልና ስለዚ መዝሙራትና ሓደ ገጾም እዮም ዝኸዱ ዘለዉ ግን ህይወትሲ ከምኡ ድያ እዩ ትሕቶ መወዳእታ ኩሉ ሻዕሲ እምልኸካ እባርኸካ እናበልና ነብራ ህይወት ድያ ዘላትና ጥሒሰ ሰጊሬ ተዓዊተ ጥራይ እንብሎ ኩነታት ዲደሉ ሓንሳብሲ ምልስ ኢልና ህይወትና ክንምርምር ኣይድልየና እንዲዩ ኣብ ቅድሚ እቲ ቅዱስ ብርሃን ናይ አምላኽ ምስ ቀረብናስ ገለና ህይወትና ድኻም ጉድለት ሓጢአት ኣይረአየና እንዲዩ ስለስ መዝሙራትና ናብ ሓደ ገጾም ዘንበለ መስል ዝኸዱ ይመስሉ እሙኻ በቲ ሓደ ወገንካ ክውንነት ዘይገልጹ እቲ ሰብሲ ዝሰገረ ዝጣሓሰ ዝተዓወተ ኣብ ምስጋና ጥራይ ዝነብረሉ ህይወት ዘይብሉ ከሎ ኣብ ቤት አምላኽ ምስ መጽ ጥራይ ንዕኦም ብምድጋም መንነቱ ዝቕይር ይመስላል እሞ ክውንነት ኣብ ግምት ዘእተወ ካልኣይካ ዘማራይሲ ንርሱ ወኪሉ ጥራይ ኮነን ዝምር ንሃገር ወኪሉ ይዝምር ንህዝቢ ወኪሉ ይዝምር ንኹነታት ወኪሉ ይዝምር እንተዳ ህዝብና ይጠፋሉ ኣብ ባሕሪያቱ ኣብ ሰሃራ ይጠፋሉ ይኾይኑሲ ንዕኡ ዝገልጽ መዝሙራት ክንዝምር ይግባአና ኣብ ከምዛ ዓይነት ታሪኽ ምህላውናሲ ንትኹነታት ክንገልጾ ይግባአና ምስራሃውና ድማ በዝሕሊፍካ ሕጂ ውርደትና አኪልካ ናብ ምስጋና አውጪካ ናይ ኸሙ ተመስግን ክንብሎም እንትንክል ስለሲ ኩነታት ናይ ህዝብን ሃገርን ብዝማሬ ብዜማ ከምንገልጽ መዝሙረ ዳዊት እንተሪኻይሲ እሱ ነተናባጊዑ ዝገብረለን ጉስነት ምስራይ እግዚአብሔር ነው ዝገብረሉ ምስራይ እንታይሉ ዋው እግዚአብሔር ዋሳዬ እዩ ይሉ ኣብ መዝሙር ዳዊት 18 ኸድካ ተሪኻ ካብ ሳኦልን ካብ ካልኦት ኩሎም ጸላእቱን ሰድሓኖ ወእግዚአብሔር ኃይለይ ይፍክረካይ እግዚአብሔር ስኸውሕ ዕርደይ መናገፊ አምላኽ ኢሉ ዘሚሩ ኣብ ሓጢአት ምስ ወደቐኻ ኣብ 51 መዝሙር ተላኺድካ
ገጽካ ካብ ሓጢኣተይ ይከውሎ ንብዘሎ ኣበሳይ ደምስ ወኣምላኽ ጽሩይ ልብ ፍጠረ ሌሉ ብንስሓ ተመሊሱ ስለሲ እንተ ደኣ ዘማራይ ኮንካሲ ብሓቂ ኩነታትካ ክትገልጽ ይግባእካ ኩነታት ህዝብካ ክትገልጽ ይግባእካ ተዘይኮነ እንታይ እዮም ዝኾኑ መስለካ ንግዚኡ ኣሚቆምካ ስምብራት ዘይብሎም ቀልጢፍካ ትርስዖም ዓፍራ እዮም ዝኾኑ ዝግ ምስ በለ ኩነታት ዘይትዝክሮም መዛሙር እዮም ዘለውና በበይኑ ዓይነት ክፋላት አለ ምስጋና ሓደ እንተልና ሓደ ምስክርነት ሓደ ንስሓ ዕቤት እግዚአብሔር እንገልጸሉ ወል ተመስገን ጥራይ ዘይኮነሲ እግዚአብሔር ኣዝዩ ዓብዩ ብሕሉል ቋንቋ ብጥበብ ተመልኦ ኣገላልጻስ ዕቤት እግዚአብሔር ክንገልጽ ይግባአና መዝሙር ዳዊት ሲ እንተርኢናዮ ከምኡ ገይሩ ብዛዕባ ዕቤት እግዚአብሔር ዝገለጸ የለ ስለሲ ተወሓደ ናይ ንስሓ መዛሙር ናይ ምስክርነት መዛሙር ናይ ምስጋና መዛሙር ዕቤት እግዚአብሔር እንገልጸሉ መዛሙር ክልውና ጽቡቕ ሎም ቁርብተይ ከም ዝምሻልካ ባሂልኒ ኣሰይ ዝበዝሕ ይኾኑ እዚ ሰብ ማእከል ዝገበሩ እቲ ወል ኣሰይ ዋላ ተዘይኮነ እግዚአብሔር ዓብ እንተኮይኑ ዓብ ይኹልሻ ኩነታቲ ዘይልውጦ ወል ኣሰይ ተዘይበልኩ ማለት ኩነታቲ ኣሰይ ተዘይኮነ እግዚአብሔር ዓብ ግን ሓደ ጊዜ ኣሰይ ዘይብለሉ ኩነታት ምስተፈጥረት መዝሙር ዋጋ ኣብ ህይወተይ ይጎድል ስለሲ ሰብ ኣውራ ዝገበረ መዛሙር እናበዝሐ ይኸይዳል ዝምድና ሰብ ምስ እግዚአብሔርን ድገልጹ መዛሙር ተዝኾኑ ምስተቀበልና እዮም ግን ሰብ ኣውራ ዝገበረ መዛሙር ይበዝሓል ለዚ ተወሓደ 4 ዓይነት ነገር ካለኹ ማለት እዩ እምበር እዚ መጽሓፍ ቅዱስ ባዕሉ እዚ መዝሙር ጌርና ክንቀምጦ ንኽእል ክንደይ ሓቂ ኣሎ ክንደይ ሓቅታት ኣሎ ሕጂ ጌሩለይ ጥራይ ካብ ዝኸውን እውን ንመርዶካይ ጌሩሉ ንኣስቴር ዝጌሩላ ንሩት በዝን ዘሕለፍካ ኣምላኽ ምጽኣቱ ድምልከት ዝን ድሓር ክኸውን እዩ ከምቲ ትንቢት ትብሎ ዘሎ ድማ ከነፋጥኖ ምእንቲ ሰባት እዚ ሓቂ ክመጽ እዩ ናይ ሰብ ናብራ ሓፂር ምዃኑ እዚ ከም ሳዕሪ ከም ዝሓልፍ ከም ትክም ምዃንና እዚታት ክንደይ ነገር ንመን ካብዚ መጽሓፍ ቅዱስ ተወኪልና ኣጽኒዕና እንተ ንገብሮ ብዙሕ ዓይነት ክጽሓፍ ከም ዝኽእል ብሓቂ ትኽክል ኣለና